سلام زي خبركم تخطاتلتي بين تي في نلوم سنبت حاموش تحدار زي تدالو على توزينات تزلكم أتيلخو كم وترو كيساف تسامل باتنا نختكتاتو لاند عدمكو بقدام النت أرأس زينا سمع بروتوريان هريتو نبرتيه مقاله كلته سمعت زمقاله كم زخونة تقليصو أما حداري دوباويك أي بحاريه مسوكل تزبيه دوب دان كاله تميعيتو ጉዳይ ቀይሕ ባሕሪ ኮይኑ ታሪፉ ኢትዮጵያ ምትኽቶኻ ከም ዘይተርፍ ተገሊጹ ፕሬዝዳንት ዜሌንስኪ ግጭት እስራኤልን ቃዛን ንዩክሬን ትኹረት የስና ከም ዘሎ አማሪሩ አንጻር እስራኤል ተቃውሞታት ይካየድ ከም ዘሎን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ስምዕ ፕሪቶሪያ ርእይቶ ነበርቲ መቐለ ኣብ ክልተ ስምዒት ዝመቐለ ከም ዝኾነ ተገሊጹ ኣብ ሓደ ዓመት ብመንግስቲ ኢትዮጵያን ህዝባዊ ሰራዊት ሓርነት ትግራይን ዝተኸተመ ስምዕ ሰላም ጥቕሚ ብብዙሓት ሰባት ዝተፈላለየ ደረጃ ይወሃበሎም ኣብ ፕሪቶሪያ ደቡብ ኣፍሪካ ኣብ መንጎ መንግስቲ ኢትዮጵያን ሕወሓትን ነቲ ደማዊ ኩናት ሓድሕድ ዘብቅዕ ስምዕ ሰላም ምስተፈረመ ድምፂ ተኹሲ ደው ኢሉ ጥራይ ዘይኮነስ ኣብ ልዕሊ ትግራይ ዝተገበረ ከበባን ክልከላን በብቑሩብ መፂኡን ተላዒሉን እዩ ኣብ ትግራይ ንክልተ ዓመት ተዋሪፁ ዝነበረ ቴሌፎን ኢንተርኔት መጓዓዝያ ንግዳዊ ምንቅስቓስ ቀረብ ረድኤትን ድሕሪ ስምዕ ሰላም ፕሪቶሪያ ዳግማይ ተጀሚሩ ኣብ ርእሰ ከተማ ትግራይ ዝኾነት መቐለ ድሕሪ ስምዕ ሰላም ናብ ህይወት ተመሊሳላ ነበርቲ እታ ከተማውን ነቲ ሰላም ዘስተማቕሩ ዘለዉ ይመስሉ ይብል ብሌን ምትኩም ነባር ከተማ መቐለ ብድምፂ ጠበንጃ ነፈርቲ ውግእ ወይ ሰባልው ነፈርቲ ዘይምስማዕ ዓቢ ዕረፍቲ እዩ ድሕሪ ስምዕ ሰላም ትግራይ ዳግማይ ናብ ዓለም ተጸምቢራላ ክትብል ትዛረብ እንተኾን ድሕሪ ሓደ ዓመት ስምዕ ሰላም ሕጂውን ብዙሓት ዘጨንቑ ነገራት ከም ዘለዉ ትዛረብ እንተኾነ ግን ሕጂውን ብዙሕ ዘይተቐየረ ነገራት ኣሎ እቶም ተመዛበልቲ ኣሕዋትናን ኣሓትናን ካብ መንበሪኦም ዳርጋ 4 ዓመት ሪሕቆም ኣለዉ ትብል ብሌን ኣብ ትግራይ ስምዕ ሰላም ፕሪቶሪያን ሓደ ዓመት ክዝክርን ከሎ ዝተፈላለየን ዝተደናገረን ስምዒት እዩ ዘሎ ኣብ ውሽጢ ሃገር ዝተመዛበሉ ስቃይ ንኹላትና የፅሉ ኣሎ ኣብ ብኻልእ ወገን ድማ ኣብ ብቴሌፎን ኢንተርኔት ዝኣመሰሉ ኣገልግሎት ተኸፊቶም ህፃናት ናብ ቤት ትምህርቲ ክኸዱ ጀሚሮም ኣለዉ ኣገልግሎት ጥዕና መጓዓዝያ ዳግማይ ተሰሪዑሎም ኣለዉ ብዙሓት ኣብ ትግራይ እቲ ቅድሚ ሓደ ዓመት ዝተኸተመ ስምዕ ሰላም ሙሉእ ብሙሉእ ተግባራዊ ክኸውን ይጠልቡ ኣለዉ ኢላ 72 ሲቪክስ ማሕበራት ዝሓቆፈ ሲቪክስ ማሕበር ትግራይ ዝተባሃለ ነፃ ሲቪካዊ ትካል እቲ ቅድሚ ሓደ ዓመት ዝተኸተመ ስምዕ ሰላም ሙሉእ ብሙሉእ ኣብ ግብሪ ከም ዝወዓለ ይገልጽ ኣካያዲ ሲቪክ ማሕበር ትግራይ ጃሬድ ብርሃነ ንዶቼ ቬለ ኣብ ዝሃቦ ሓበሬታ መንግስቲ ፌደራል ግዴታቱ ይፍጽማሉ ክብል ገሊጹ አቶ ጃሬድ መንግስቲ ፌደራል መብጻዕታቱ ንምፍጻም ይሰርሓሉ ግዴታቱ ኣይፍጽምን ኣሎ ኻይሉም እቲ ምኽንያት ንጽር እኳ እንተዘይኮነ ማሕበረሰብ ዓለም ግን እኹላ ቃልቡ ኣይሃበልን ኣሎም እዚ ድማ ነባር ሰላም ኣብ ሕቶ ከእቶ ይኽእል ኢሉ ካብ ዓለም ለኸ ለገስ ትግራይን ብሓፈሻይ ንኢትዮጵያ ዝግበር ሰብኣዊ ሓገዝ ምቁራጽ ሲዕቡ ሰብኣዊ ኩነታት ትግራይ እናገደደ ይመጽዩ ድሕሪ ስምዕ ሰላም ኣብ ትግራይ ዝተመስረተ ግዝያዊ ምምሕዳር ኩናት ሲዕቡ ናብ ትግራይ ዝኣቱ ናይ ወጻኢ ሓይልታት ካብ ትግራይ ክወፁ ተፅቢት ከም ዘሎ ይገልጽ እቲ ኣብዚ ዓመት ኣብ ፕሪቶሪያ ዝተኸተመ ስምዕ ሰላም ዋላ እኳ ካብቲ ዝበዝሐ ደማዊ ግጭት እንተወገደ ኣተጋው ግብሩኡ ግን ሕጂውን ብመንፅር ምህላው ድሕነት ዜጋታት ምፍታሕ ማሕበራዊ ቅልውላውን ኣብ ሕቶ ምልክት ይኣትሎም ምናልባት እውን ኣብ ትግራይ ሕጊ ኣልቦነት እንዳሰዓረረ እንድሕር መፅዩ ናብ ዘይተደለየ ግጭታት ከምርሕ ከም ዝኽእል ተንተንቲ ናይቲ ዞባ ስክፍቶም ይገልጹ ኣመሓዳሪ ደቡባዊ ቀይሕ ባሕሪ ምስ ወከልቲ ህዝቢ ደቡብ ደንካላ ተመያይጡ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ምስ ወከልቲ ህዝቢ ደቡብ ደንካላ ኣብ ምስፋሕን ተጠቃምነትን ማሕበራዊ ኣገልግሎት ዘትዩ ብ28-29 ጥቅምትን ኣብ ኣቦን ኣላላን ኣብ ዝተገብረ ርክባት ኣምባሳደር መሐመድ ስዒድ መሰረታዊ ኣገልግሎት ኣዳሊኻ መነባብሮ ህዝቢ ምምሕያሽ ካብ ቀዳምነት መደባት ልምዓት ምዃኑ ብምጥቃስ ንዝተዋደደ ትካላት ህዝቢ ብዝግባእ ክጥቀሙሉን ሕፅረታቱ ከማልን ኣዘኻኺሩ
تمرتي مسرت كله معبالن بلصقنانيو دحر منبال كا ولدي ادميو تمرتي زاخلو قلع ناب معد تمرتي كلكون كتبابعون تلابيوم عبز حلف عامتات زت سلاسل مدبات وصيتاوي كخون زخاله حزبي بملات سلستساتفو كم زخونه بمزخر عبز غزيزي تبغاغيسو عبزلو طمور مدبات گمگاماوي لمعات حزبي تساتفو كعزز صويعو امباسادر محمد سعيد مانتاي حزبي وانا نايت تكالات اغلوت بمخانو قصالنتن موحس غبو نابيوتن كنكنن خغبرلو خمس غبا اغنزيبوم تساتفت اموداتا اب بروجكتات قرب ماي زغاطن بلشت قلطف صغنا خغبرلو حاتيتوم ጉዳይ ቀይሕ ባሕሪ ኮይኑ ተሪፉ ኢትዮጵያ ምትኽተኻ ኸም ዘይተርፍ ተገሊጹ ጉዳይ ኣፍደገ ባሕሪ ኢትዮጵያ ንነዊሕ ዓመታት ሸለል ተባሂሉ ዝጸንሐ ኮይኑ ኣብ ዝቐረበ እዋን ግን ከም ኣጀንዳ ቁልፍ ጉዳይ ኮይኑ ይርከብ ኢትዮጵያ ከም መሬት ዘይትነብር ሃገር ምዃና ዘይጥራጥር ዜጋ የለን ይብል ዶክተር ያዕቆብ ይንዋህ ይሕጸር እቲ ጉዳይ ምልዓሉ ዘይተርፍ ክብል ከኣ ገሊጹም دكتور يعقوب نزي زغلصه ركب ኢትዮጵያን ኤርትራን ናይ ምሕዳስ ምልክታት ኣብ ዝተራእየሉ እዋንዮም ዕርቂ ክልተን ሃገራትን ጉዳይ ኣፍደገ ባሕሪ በዚ ምልክት ሓድሽ ዓይነት ስምዕ ሰላም ክፈጥር ተስፋ ገይሩዮም እቲ ብምርሓት ናይቲ እዋን ቀዳማይ ሚኒስትር አብይ አሕመድ ፕሬዝዳንት ኢሳያስ አፈወርቅን ዝጀመሩ ሰናይ ዝምድና ናብ ዝሓሸ ኣድማሳዊ ርክባት ከመርሕ ዝብል ተስፋ እንኩላይ ነይሩዮም ኣብቲ እዋን ብዙሓት ምሁራት ሕቶ ዋንነት ኣፍደገ ባሕሪ ኢትዮጵያ ከም መበገስን መዕለብን ሓድሽ መስርሕ ህንፀት ሰላም ከቅርብ አሉ ወይሎም ይምጉት ነይሮም ነዚ ሲኡ ድማ ኢትዮጵያን ኤርትራን ዳግማይ ወደብ ዓሰብ ክትቀማሉ ተሰማምዐን ተባሂሉም ዶክተር አብን ኢሳያስ አፈወርቅን ኣብቲ እዋን ጥቡቅ ዝምድና ማዕቢሎም ስለዝነበሩ ሕቶ ኣፍደገ ባሕርን ወደብን ኢትዮጵያ ብቐሊሉ ክምለስዩ ተባሂሉ ይግመትም ብኻልእ ሸነኻ ኣማራጭታት ወደባትን ንምስፋሕ ሰፊሕ ጻዕርጻት ክትገብር ዝጸንሐት ኢትዮጵያ ምስ ኩባንያ ሕብራት ኢማራት ዓረብ ዲፒ ወርልድ ኣብ ከም በዓል በርበራ ዝኣመሰላ ወደባት ሶማሊላንድ ብጽሕት ንምዕዳግ ዝወሰደቱ ስጉምቲ ኣቃለቡ ስሒባያ እንተኾነ ግን ነዊሕ ከይጸንሐ ዳግማይ ምትእሳር ምስ ኤርትራ ናብ ዝሓሸ ምዕራፍ ክሰጋገር ኣይከኣለን መቀልቃል ኩናት ሰሜን ኢትዮጵያ ዝምድናተን ሃገራት ናብ ዘይፍለጥ መዳይ ቀይርዎ እዩ ዕርጊ ብጽሕት ወደብ በርበራ ከም ዝፈሸለ ይንገር ጉዳይ ኣፍደገ ባሕሪ ኢትዮጵያ ንቕድሚት ተደፊዩ እቲ ጉዳይ ኣጀንዳ ኮይኑ ዝጸንሐ ኣብ ዝቐረበ እዋን በዘጋጠመ ፍጻመታት ጥራይ ኣይኮነን ይብሉ ምሁራት ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ኣብ ቀረበ እዋን በዛዕባ ጉዳይ ኣፍደገ ባሕሪ ኣብ ቅድሚ ህዝቢ كنزاتيلو خمزلنا مغلاصو قليلا ينبرن يبل انتخون منግስቶም ነዚ አጀንዳ ሀገራዊ ጉዳይ ገብሮክ እንተጀሚሩ ከንጸጊሁ ይባሃል ኣብ ዩኒቨርሲቲ አዲስ አበባ ፕሮፌሰር ሎጂስቲክ ማቴዎስ አንገሶም ጉዳይ ወደብ ኣብ ሓፈሻው አጀንዳ ኣፍደገ ባሕሪ ኣብ ሀገራዊ ሰነዳት ከም ዝተኻተተ ይጠቅስም እቲ ኣብ 2019 ዝወፀን በቤት ምኽሪ ሚኒስትራት ዝጸደቀን ስትራቴጂካዊ ሎጂስቲክ ጉዳይ አማራጭ ወደብ ብንጹር ይገልጽም انت تخيلوا تهاجر ناي بعلا أفدق بحري كتجزء ويدمع ودب كتمعبل كام زلوه تاجلسلهم انت زي تخيلوا ناي حبر ودب من معبالن بناتنت متكامن أجد داسنتو تقامي قالوا لي والسخم بخالو جندم أبكل تشين إسران أبز وصل بوليسي هاجراوي تقلت مجوعزيا جود داي ودباتنا أفدق بحرن أبت مساسالو كنتات كام زت تقمت يجلسهم أمودات زحلف عمت متكلاتن تحسون هاجراوي ربح إثيوبيا بزبل أرستي نزت زغرب السنة نزي قداء أفدق بحرن ودباتن بنوصر يقلت أمدم تاناي سنة نتي زوباه مبرقاوي أفريقيا قاتي موزلو زيت حلالخه دايناميكاوي بزوح شنخات زلون بدوتات نمكتام عغمي منقوه منقستاو بعل مزيه نلمعات مبرق أفريقيا محيالن ممعبالن كاب زخون اوان هن العلي آقداسي بالإيقاد إيقاد بكل السلام اندحنتن كمون أب قطعو متحقازن متنخالن مريح تراهن متسوات محقاز آقداس امام كخونيو كبل يقلت بريزيدنت زيلنسكي ግጭት እስራኤልን ቃዛን ንዩክሬን ትኩረት የስናህ ከምዘሎ አማሪሩ ኩናት እስራኤልን ቃዛን ለዕለቲ ኣብ ዩክሬን ዝካየድ ዘሎ ጎንፂ ትኩረት ይረክብ ከም ዘየለ ፕሬዝደንት እቲ ሃገር ቭላድሚር ዘለንስኪ ተዛሪቦም እዚ ድማ ሓደ ካብ ዕላማታት ናይታ ኣብ ለካቲት 2022 ናብ ልዕሊ ዩክሬን ሙሉእ ወራር ዝኸፈተት ሩስያ ምዃኑ ገሊፆም ኣብ ቀረባ እዋን ላዕለዋይ ወታደራዊ ጀነራል እቲ ሃገር ነዚ ዝምልከት ገምጋም እኳ እንተቕረበ ዘለንስኪ ኣብ ውግእ ዩክሬን ዳርጋ ኣብ ደውታ በፂሑ ንዝብል ፀብፃብ ነፂጎም ዩክሬን ኣብ ደቡብ ዘካየደቶ ፀረ መጥቃዕቲ ክሳብ ሕጂ ብዙሕ ምዕባለ
ኣይርኣየን እዚ ድማ ኣብ ልዕሊ ምዕራባውያን መሻርክቲ ኬቭ መስል ቻዋሲቡ ከይከውን ስጋት ፈጢሩሎም ኣብ ገለ ርእሰ ከተማታት ንዩክሬን ዘበናዊ ኣጽዋርን ገንዘብን ምሃብ ድሌት እናነከየ ይኸይድ ከም ዘሎ ይዝረብ በቀዳሚ ሚኒስትር ምክልኻል ዩክሬን ሩስቱም ኢምሮቭ ወታደራት ዩክሬን ካብ መበል 128 ብርጌድ ከረን ዛካ ራፒቲያ ከም ዝተቐተሉ ብምርጋጽ ኣብ ልዕሊ እቲ ዝሕዝን ዝበሉ ፍጻመ ሙሉእ ምርመራ ከካየድ ኣዚዞም ሰራዊት ዩክሬን ኣብቲ ብዓርቢያ ብደቡባዊ ዞባ ዛፓራዚዝያ በሚሳኤል ሩስያ ዝተፈጸመ ጥቃዕቲ ክንደይ ወታደራት ከም ዝመቱ ግን ኣይነፀረን ኣቀዲሙ ኣብ ማዕከናት ዜና ዩክሬንን ኣብ ወታደራዊ ብሎገራት ሩስያን ዝወፀ ፀብፀባት ኣብታ ናብ ቅድመ ግንባር ቀረባ ዝኾነት ቁሸት ኣብ ዝተኻየደ ስነ ስርዓት ሽልማት ልዕሊ 20 ወታደራት ዩክሬን ከም ዝተቐተሉ ይሕብሩ ወታደራዊ ሓይሊ ዩክሬን ብወገኑ በቀዳም ኣብ ክሪሚያ ኣብ 2014 በገበጣ ናብ ሩስያ ዝተጠቃለለት ሓውስ ደሴት ግዛት ዩክሬን ኣብ ዝርከብ ትካል ህንፀት መራኽብ ትሕተ ቅርጺ ባሕርን ወደባትን ብዓወት ከም ዝሃረመ ገሊጹ እዩ ሚኒስትር ምክልኻል ሩስያ ድሕሪ ብመንግስታዊ ማዕከናት ዜና ሃገር ብምጥቃስ ኣብ ዘቃለው ሓበሬታ ኣብ ምብራቃዊ ክሪሚያ ከተማ ኬርች ኣብ ዝርከብ ማእከል ካብ ዝተተኮሰ 15 ሚሳኤላት ዩክሬን ቶም 13 ተወቂዖም ክፈሽሉን ከሎ ሓንቲ መርከብ ሩስያ ግን ተሃስያ ክብል ገሊጹ እዩ ዘለንስኪ ትማል ሰንበት ኣብ ኬቭ ምስ ፕሬዚደንት ኮሚሽን ኤውሮፓ ኡርሱላ ፎንደር ሌን ኣብ ዝሃቦ ሓበሬታዊ መግለጺ ኩናት ማእከላይ ምብራቅ ንዩክሬንን ዝወሃብ ዝነበረ ትኹረትን ጠቕሊሉ ይውሰድ ከም ዘሎ ንጹር ኢሉ ሩስያ ዝክኸውን ከም እትደሊ እኳ እንተገለጸ ኩሉ ኣብ ኢድና እዩ ክብል ግን ኣስሚሩሉ ዘለንስኪ በተወሳኺ ኣብ ሰሙን እቲ ኩናት ሕጂ ናብ ደውታ ይሰጋገር ኣሎ ዝብል ገምጋም ጀነራሉ ዋና ወታደራዊ ኣዛዚ ዩክሬን ቫለሪ ላዙላላ ብዝምልከት ርእይቶ ክብ ተሓቲቶም እዚ ድማ ሞስኮ ወታደራዊ ሓይላ ዳግማይ ክትሃንጽ ንምፍቃድ ክጠቕማ እዩ ብዝብል እዩ ተላዒሉ ዘለንስኪ ብኩሉ ገጽ ምድኻማት ኣሎ ዝተፈላለዩ ርእይቶታቱን ይወሃብ ኣሎ ምስ በለ እዚ ግን ደውታ ኣይኮነን ክብል ነትርእይቶ ነጺጉ አንጻር እስራኤል ተቃውሞታት ይካሄድ ኣሎ ኣብ መላእ ዓለም እስራኤል ኣብ ልዕሊ ጋዛ ተካይዱ ዘላ ቀጻሊ መጥቃዕቲ ዝቃወሙ ሰልፍታት ተኻይዶም ኣብ ኣሜሪካ ካናዳ ኤውሮፓ ማእከላይ ምብራቕን አፍሪካን ኣብ ዝተኻየዱ ተቃውሞታት ብኣሽሓት ዝቑጸሩ ሰልፈኛታት ተኽሲ ደው ክብልን ምስ ፍልስጤማውያን ብምትሕባር ክህሉን ፀዊዖም ኣብ ዋሽንግተን ዲሲ ኣብ ጥቓ ዋይት ሃውስ ዝተኻየደ ሰልፊ እቲ ግጭት ካብ ዝጅምራት ሒዙ እቲ ዝዓበየ ተቃውሞ እዩ ገሊኦም ፕሬዚደንት ባይደን ንእስራኤል ዝገበሩ ደገፍ ነቒፎም ሰልፈኛታት ባንዲራታት ፍልስጤም ህይወት ፍልስጤማውያን ኣገዳሲዩ ከምውን ኣብ ጋዛ ዝተነበረ ከበባ ሕጂ ደው ይበል ዝብሉ ጭርሖታት ሒዞም ተራዮም ኣብ ፓሪስ እውን ንፈለማ እዋን ፍቃድ ዝተዋህቡ ንፍልስጤም ዝድግፍ ሰልፊ ተኻይዱ ቅድሚ ሕጂ ሰልፊ ንምክያድ ዝተገብሩ ፈተነታት ብሰንኪስ ክፍታታት ህዝባዊ ስርዓታት ኣልቦነት ተኣጊዶም ነይሮም እዮም በተመሳሳሊ ትማል ቀዳም ብዓሰርታት ኣሽሓት ዝቑጸሩ ሰልፈኛታት ኣብ መላእ ዓባይ ብሪጣንያ ኣብ ዝርከብ ዓሰርታት ከተማታት ኣብ ዝተኻየዱ ሰልፍታት ተጸምቢሮም ቶም ሰልፈኛታት እስራኤል ኣብ ጋዛ ተካይዱ ዘላ መጥቃዕቲ ደው ከተብል ፀዊዖም ፖሊስ ኣብ ማእከላይ ለንደን ጥራይ 30,000 ሰልፈኛታት ከም ዝተሳተፉ ይግምት ኣብ መደበራት ባቡር ኤድንበርግን ግላስኮን ከምውን ኣብ ለንደን ኣብ ዝርከብ ቻሪንግ ክሮስ ሰባት ኣብ መሬት ኮፍ ኢሎም ተጓዓሲ ናብ ባቡር ከያቱ ከም ዝዓገቱ ፖሊስ ገሊጹም ኣብ ለንደን 29 ሰባት ዓሌታዊ ጽልኢ ምልዓል ብዝርከቦም ገበናት ኣብ ትሕቲ ቀይዲ ኣትዮም ኣለዎም ክልተ ሰባት ምስ ኣብ ባነር ዝተጻሕፉ ቃላት ብዝተኣሰር ሕጊ ግብረ ሽበራ ብምጥሓስ ተጠርጢሮም ዝተታሕዙ ክኾኑ ከሎ ፀረ ሴማውያን ርእይቶታት ዝሓዘ መድረክ ከም ዘስምዕ ዝተጠርጠረ ሰብ መንነቱ ኣብ ማሕበራዊ መራኸቢታት ምስ ተለለየ ኣብ ቀይዲ ኣትዩ ይርከብ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም